حدقنيا نايتي برانك هو السبح اللي فات سبقت لا بزز تلعلها أمون قلت هاجرات نعبي أقاتي منيرو فحف حقاتي ماتي شو ما سيت تظهر قال 25 عامتها إندونيسيا تاجن أمال جاءت نبر صراحة خاب بجنزب مسودات إيو ترديكم كون تسباي قبل اتصرح جنزب كأ أب إندونيسيا زلوا ولدات الأخوة تحولوا نيرا صدرات حجز نيرا مالتي حدا ما عالتقي مس حدا بروديسر تلاله تي بروديسر بتعمي فلوس نعب نخون نايتو channel كان بروديسر كوني يسرح مسانا كسرحة كده لينيرا يبلا صرحوا خا كم زنا يوتيوب برانك يبتصخ خالك كم أكتر كم زلي لي نقرأ بس حقن زب كم زخفلا وني نقرأ تي كستايت صرحة زنبرت كات تقول فو مالتي السود بزح حقن زب سلا زخفلا إندونيسيا زلو صدر فاميلا ربح دبل جنزب كتحول لهم تجمر مالتي كفليتهم بزياب كعن نفسه كفاب حنت فيديو $96 إن بخفران يرو $96 أو حد عندي كملكم بزح تبلي كاي تبلوني مغنياتو أب إندونيسيا $1 كندا كم شرف هيتفولدني أب جوجل سيرش جاكم رأيو نما ماني إذا خبركم بتعملهم تمبر 10 شش حد شر سو أب إيش أب نفسه كفيديو $96 تخفروا ترى أخينه مليونير كينا لا مالتيو بتعمي بزح جنزب حزالا ماتي يس تسن دابلني برانك سرح تبلو إذا تكند وانا نايتا يوتيوب channel مستر تشانغ يبهال مسيتي لاليو بروديسر مستر تشانغن سيتين كوينوم يسرحوا برانك أب غودناتات أب بابليك بوتاتات انداوتو زي فلتقوم سبات إيدون بمحاز بمجبات مالتيو كمون أب إيدون بيبي أويل أفسيسو عين سرحيزم أنا ماني فلتني ويا فلت كان مسكي قبلت يبلو مات حسبوا أمن قاعدة دخلتكم كله حد زيت فلت أسب ماتيو عينهم بستجمع لغيدو زيت استجمع لغيدو عينهم بشوفونكم كله بحرقان بخلت أزن غير خات كذا وز مرة يدو ولا كمال إذا برانك نكبب حدور هي خير مالتي برانك ندسرحو حدور هي خونو بس حدور جنكا تي بروديسر كال قال يسلطن دون تبهال كم كاليت أكتر كم كاليت كاركتر مالتي سلادون حرك نقرأكمي حدا معلتي مستر جانك أب إيربورت نسيتي قطرة لو معلت قال عينات فولي بانك ناخد صرح لا صح أوكي قالت بلو مغنياتو جنزوا إذا قلت she's on business جن لو معلت بين هاي كوكت صرحي قال لا بحنسي عنك صرحة إلا أوكي كمي مالتي قال بلا تبلو مالتي إذا مالتي بلا حدا سب كلتي هم برانك تقبرو كلتا جزية ببريكا that's means double prank بلا أوكي بلا حراب إيدن بيبي أويل يفسس هلا كيدا مجمرة سيتي كيت هشفني عينه بدحريقة دون كيت تشفنيه يبلن حرة يقللو أمل أريواني تسب من برانك كم تجبره مالتي حرة لاني خدا بدحريق دون جمرة سيتي كسيلا ستة تلا بدحرت تسويت نت عينه بتستج أمال بيبي أويل إذا عينه تشوفونه أنا من يسكا جمت فلت أني تقولو تسوي طعم حر لك سيتي فنو مسويتها أدرس 3 سكند خا دون متسعة أنا خنعيك أموت زي فليت كاني دابت عينو تشوفنا ما تتسوي بتعمي حر بتحرزي دون سيتن بقوي فرانكي جرمايو قليلا داس حقا إذا كحد سوان داقويانا شعري خدام مالتي زي اتمسكي سويتها بتعمي حمام رؤسي حمو عقل تريبو تصورو زي افتشع جزي زنبرا حق أنيا فيديو البوليس ندحبره كله خلت زي فلت أنا والد متين عيني شايفين أنني قطعي زناني لون ينقرون يرو مالتي كم زتري وزلهم اتسابقي بقى بطعمي حمامو يحمم بطعمي حماق سمعتي سمعوا اوتوماتيكي ايربورت زنبرو بودي جارد سيكوريتي جارد نابتي ايربورت زنبره فيرست ايد ايمرجنسي حيزم يخرجوا ግን ናይ ተባይ حمام ሲሪየስ እንዳኾነ ምስ መጣ አምቡላንስ ፀውዖም ናብ ሆስፒታል ይወስዶ ማለት እዩ ግን ኣብ ሆስፒታል ከይበፅሕ ከሎ ኣብ መንገዲ ህይወቱ ይሓልፍ ይመውት ማለት እዩ እዚ ሰብኣይ ግን መን እዩ አይበልኩም ኣነ ኢለ እዚ ሰብኣይ ናም ይባሃል ናም ብጣዕሚ ቁኑዕ ሰብ እዩ ግን ኣተዓባቢ ብሓደ ጨኳንን ዲክታተርን ዝኾነ ኣቦይ ኣቦ መን እንተዳኢልኩምኒ ናይ ኖርዝ ኮሪያ መራሒ ፕሬዝዳንት ማለት እዩ መቸም ስለ ኖርዝ ኮሪያ سمعكم تخونيكم زي سمعكم زي فلتكم انت دقاليهم كا نورس كوريا بتعمي استجقونت بتعمي ديكتاتر مرحة زمرحة هاجريا كابت تحسبوا عدسر تعصفي طعم بتقونا زنوبر حزبي امزلوا مغنياتو مرحيهم بتعمي كبيد مرحيو هاي تهاجر بريزيدنت وردو نام بوخري كزايو وراسي نكسنت منبر مالتو اي مجمريا وردو ينيرو قلنا كما بو ايكونن اب ديمقراطي افتحي افلطت زامن سبيو اب اوغن كم ايكونن انصرناينا مبقى ني حزب ጮኪን كان رئيس كان ممرح يزفوتو كوم يخا
ብጣዕሚ ዝጭኩኖም ሓደ መዓልትና ናብ ጃፓን ከይዱ ተኣሲሩ ተገይሩ ተኣሲሩ ተዳልኩምኒ እቲ ምክንያት ብፌክ ፓስፖርት እዩ ካብ ኖርዝ ኮሪያ ናብ ጃፓን ክወፅእ ፈቲኑ ምክንያቱ ከዓ ፌክ ፓስፖርት መጠቀሚኡ ኣብኡ እንተዳ ሰሚዑ ናብ ኖርዝ ኮሪያ ናብ ተኸይዱ ተሰሚዑ ኣብኡ ከይሓረቕ ከይቁጣዕ ኢሉ ከምኡ ገይሩ ግን ዋላ እኳ ፌክ ፓስፖርት ይግበር ግን ተታሒዙ ተረኺቡ ማለት እዩ ናብ ኖርዝ ኮሪያ እንተክገብር ይኸይዱ ተዳኢልኩምኒ ብጣዕሚ ዝገርመኩም እስኪ ገምቱ ዋንም ሰብ ክግምቱ ኣይክእልኒ ናብ ዲስላንድ እዩ ከይዱ ዲስላንድ ማለት ናይ ቆልዑ መፃወቲ ናይ ቆልዑ መዘናግዒ ዘለዎ ቦታ እዩ ንወዱ ከፃወቶ ከዘናግዑ ኢሉ ናፍቲ ቦታ ሒዝዎ ከይዱ ማለት ናይ ዲስላንድ ዝርከቦ ቦታ ኣሜሪካ እዩ ግን ኣብ ጃፓን ብራንች ኣሎ እንታይ ይባሃል ቅርንጫፍ ጨንፈር ኣሎ ኣብ ጃፓን ጨንፈር ኣሎ ኣብ ዓለም እቲ ዝዓበየ ናይ ቆልዑ መፃወቲ ዲስላንድ እዩ ፍላይ ኣብ ኣሜሪካ ዘሎ ቆልዑ ተዳሓቲትኩሞም እንታይ ትደልዩ ተዳኢልኩሞም ዲስላንድ ከም ዓበ ሕልሞም በቃ ምስ ዓበ ዲስላንድ ከይደ ክሪያ ወይ ከዓ ዲስላንድ ክዛወር ገለ ገም ድብኻ ማዕረኽ እንድዚ ብቆልዑ ዝበሃገቱ ቦታ ማለት እዩ ናብ ንወዱ ከዘናግዕ ወዱ በቃ ቦታ ክርኢ ስለ ዝደሊ ምእንቲ ወዱ ኢሉ እዚ ቃ ምእንቲ ወዱ ክብል ሪስኮሲ እቲ ዲክታተር ኣቦት ዲክታተር መራሒ ናይ ሰሜን ኮርያ ወዱ ከም ዝተኣሰረ ምስ ሰምዐ ብጣዕሚ ፅለል ዕግርግር ይፈጥር ብጣዕሚ ይሓርቕ ምክንያቱ ሓደ ዲክታተር ተፈራሒ ሰብ ብጣዕሚ ሕግታት ዘብዝሕ መራሒ ውላዱ ወዱ ብሓደ ዘይሕጋዊ ፓስፖርት ነገር ተኣሲሩ ገለ ክሰምዕ ከሎ ብጣዕሚ ሕፍረት ይሸም ይንዑ በዚ ዝተላዕለን በቃ ዲክታተር ብጣዕሚ ይሓርቕ ከመይሉ እሞ ከዓ ንሓደ ዘይረብሕ ናይ ቆልዑ መፃወቲ ክብል ተረካቢ ሃገር ዝኣክል ወራሲ መንበሪ ክገብሮ ዝሓሰብኩስ ሃገር ክመርሕ ዝተሓሰበስ ከመይሉ እዩ ከምዚ ክገብር ዝኽእል ኢሉ ብጣዕሚ ይፅልል ስለዚ ናም ከምዚ ዓይነት ልቢ እንዳወነነ ሃገር ክመርሕ ኣይክእልኒ ኢሉ ይሓስብ ስለዚ እቲ መንበር እቲ ንግስነት ኣነ ዝህቦ ንምን ኣስሓዊ ኢሉ ይዛረብ ንምን ኣስሓዊ ይህቦ እቲ ምን ኣስሓዊ መን ይመስልኩም ኪም ጆንግ ዩን እዚ ሰብ ትፈልጥዎ ትኾኑ ኢኹም ኣብዚ ሕጂ እዋን ንሰሜን ኮርያ ዝመርሓ ዘሎ ፕሬዚደንት እዩ ኪም ጆንግ ዩን ዝበሃል ሽሙ ናም ፍርቂ ሓዊ ማለት ቦቦ ጥራሕም ዝረኸቡ ሕውነቶም እዚ መራሒ ኣብ ዜና ገለ ርኢኹሞ ትኾኑ ኢኹም ብጣዕሚ ካብ ዘስሕቕን ብጣዕሚ ካብቲ ዝገርምን ዓይነት ሕግታት ናይ ሰሜን ኮርያ ሓደ ክነግረኩም ኣብ ዜና ሰሚዕኩሞ ትኾኑ ኢኹም ብሞት ከፍርደካ ዝኽእል ቀዳማይ ነገር ኣብ ነፍሲ ወከፍ ናይ ሰብ ገዛ ናይዚ ፕሬዚደንቶ ስእሊ ክሰቕልሎ ተዘይሰቒሎ ምስኣዮም ዝስቀሉ ግዴታ እዩ ማስት ማለት እዩ ኣይግበሩ ዝኾነ ናይ ሓዊ ሓደጋ ገለ ተጋጢሞ ገዛኻ ከዓ ነታ ስእሊ ሒዝካያ ክትሃድም ጥራሕ እዩ ዘለካ እንድሕር እታ ስእሊ ፍታ ገዛ ተቃፂላ ወይስ 5 ሰዓት ኢኻ ብኣ ክትቃፀል ኣለካ ወይ ክትወፅእ ኣለካ ተቃፂልካያ ብኣ ግን ናይ ሞት ፍርዲ እዩ ዝፍረደካ ማለት እዩ ከምኡ እውን ከምዚ ናይ ዝመራሒ ከም ናቱ ጨጉሪ ኣቀማቕማ ከም ናቱ ጨጉሪ ዝተቆርፁ ምስኣዮም ክሳዶም ዝቆረፁ ካልእ ከዓ ስኪን ስረ ከዓ እሞ ናይ ሞት ፍርዲ እዩ ዘፍርድ ስኪን ጅንስ ማለት እዩ ከምኡ እውን ኣብ ናይ ኣቦ ዴዝ ዴት ማለት እዩ ናይ ሞቱ ዓመት ዝበዓለሉ ኣብቲ ሃገር ኢንተርኔት የለን ኩሉ ሰብ ወፂኡ ኣብ ኣደባባይ ይበኪ ዘይበኸየ ከዓ ሕንቑ ቅትል እያ ካልእ ወላ ሓደ ይብል ናይ ካልእ ሃገር ክሊፕ ምርኣይ ከዓ ኣይፍቀድኒ ናይ ቅትለት እዩ ዘፍርድ ድሓን ካልእ መዓልቲ ቪድዮ ተኽኢለ ክሰርሓልኩ ናብ ታሪክ ክመልሰኩም ኪም ጆንግ ዩን ማለት እዩ ናብ ስልጣን ዝመፀ ንምዕባይ ሓዊ ንፍርቂ ሓዊ ብጣዕሚ ክፀልኦ ይጅምር ንክቆትሎ ከዓ ብዙሕ ግዜ የሳድዶ ነይሩ ብዙሕ ግዜ ፈቲኑ ግን ኣይሰለጦ እናም ኣብ ቻይና ከም ቱሪስት ኮይኑ በቃ ቅሳነት ዘለዎ ምቾት ዘለዎ ፈታ ኢሉ በቃ ሙርታሕ ዝኾነ ሂወት እዩ ዝነብር ሓደ መዓልቲ እዚ ፕሬዚደንት እንታይ ይገብር ፕላን ይውፅእ ኩሎም ኣማኸርቱ ተኣኪቡ ክልተ ኣዋልድና ምፅእ ከይፈለጣ ከም ዝቆትሎ ክንገብር ኣለና ይብል እተን ግዳይ ዝኾነ ተኻእሲት እንደሆነ እየን እቲ ኣብ ኤርፖርት ዝነበርኦ ፕራንክ ቤቢ ኦይል ኣይኮነን ነይሩ ንሰን ቤቢ ኦይል መሲልወን እምበር ቤቢ ኦይል ኣይኮናን ተለኸን ነይሩ ናይ ሲቲ ኬሚካል ኤ ኢልና ንሓዞ ናይ ዶን ከዓ ኬሚካል ቢ ኢልና ንሓዞ ኬሚካል ኤን ኬሚካል ቢን ክሕወስ ከሎ ነርቪ ኤጀንት ቪኤክስ ወይ ከዓኒ ቪኤምኤስ ኤጀንት ዝበሃል ኬሚካል ዝፈጥር እዚ ብዓለም ደረጃ ወላ ሓደ ሰብ ንከይጥቀመሉ ዝተኸልከለን ዝተኣገደን ምክንያቱ ብጣዕሚ ሓደገኛን ቀታሊ ዝኾነ መርዚ ኬሚካል ማለት እዩ ብዘይካ ማለት ከይሰተኹሞ ገለ ብምትንካፍ ጥራሕ እዩ ዝቐትለካ ብፍላይ ኣብ ከባቢ ገጽ ስለምንታይ ደኣ ንሰን ዘይሞታ እንተዳኢልኩምኒ ኤን ቢን ኬሚካል ብየማናን ብፀጋማይ ኢደን ተዝልከዩ ነይረን ወላ ንሰን ኣይምተረፋ ነይረን ማለት እዩ ግን ስለዚኦም ከዓ ክልተ ዋልድ ተጠቂሙ እቶም ሚስተር ቻንግ እና ፕሮዲሰር ዝተባህሉ ናይ ሰሜን ኮርያ ሰለይቲ እዮም ነይሮም ግን ካብቲ 10 ሰዓት ኣትሒዞም ተራእዮም ተሰሚዖም ኣይፈልጡን እዮም በቃ ተሰዊሮም
سمين كوريا كنت عدا كحدت يا أخي لا تزخحل تخوها أنا نحوي قتل إلوت بريزيدنت كيم جونغ يون مالتي فوتو أنا يوعدكم إنجلم ملي فلوتي بس نجر أمونغو ماليزيان إندونيسيان زي مسمى معي فطر እቶም ፕሮዲዩሰርን እቲ ናይ ዩቲዩብ ቻነል ሚስተር ቻንግ ዝበሃል ካብቲ ቦታ ምስጣፍኡ ስለዚ ገበን ዝፈልጣ ስለዚ ነገር ዝፈልጣ ተንክል ታዋልድ ጥራሕን ሲቲንዶን ጥራሕን ነይረን ሲቲንዶን ክሳብ ሕጂ ወል ሓደ ነገር በቃ ዝፈልጦን ነገር የብለን ስቲል ነው ኣብሻ ኢደን ይሕፀባ ነይሩ ውፅእ ተበላ ፕሮዲዩሰር የለ በዓል ዩቲዩብ ቻነል የለ ተጸበን ምስኣና ክልቲአን ናብ ገዝአን ይኸዳ ንጽባሒቱን እኮ ግን ክልቲአን ፖሊስ መጽኦም ካብ ገዝአን ይወስድዎን ሲቲ እኮ ኣብቲ መጀመርያ እንታይ መሲልዋ ነይሩ ፕራንክ መሲልዋ ነይሩ ምክንያቱ ፕራንክ ስለትሰርሕ በቃ ያኽለኩም ፕራንክ ጌርኩም ለኹም በቃ ፕራንክ ኮይኑ ኣለኹ ትብሎ ምክንያቱ ፕራንክ መሲልዋ ናይ ምንታደኸ ፕራንክ ንዕተው ኢሎም ሓኒቆም ናብ ቤት ማእሰርቲ እትዋ ማለት እዩ ኣብ ቤት ማእሰርቲ ኣትዋ ክልቲአን ይእሰራ ማለት እዩ ድሕሪ 8 ወርሒ ከይዘን ይጅምር ኣብ እንታይ ይባል ኣብ ኤዥያ ሕጎም ብጣዕሚ ይከቢድ ሓደ ሰብ ዝኾነ ነገር ሰብ ዝቀተለ ክቅተል ኣለዎ ጥራሕ በቃ ናይ ሞት ፍርዶም ብጣዕሚ ከቢድ እዩ ሶ ንክልቲአን ከዓ ናይ ቅትለት ናይ ሞት ፍርዲ ይፍረደን እቲ ናይ ሞት ፍርደን ካብ ምንታይ ብመሕናቅቲ ዒቕ ኢለን ክሞታ ማለት እዩ በዚ ከዓ በቃ ብጣዕሚ ክትዕንጭቅጭቅን ይልዓል ምክንያቱ እዘን ሰባት እዚአን ተታሊለን እንገሮኖ ኣይፈልጣን ከሊጠን ዝኣተው ገበን ኣይኮነን ኢሎም ድካትዑ በዚ ሓደ ኣለዉ በዚ ሓደ ግሩፕ ከዓ በቃ ሕጊ ክኽበር ጥራሕ ዘለዎ ሶ ክቅተል ኣለወን ይቆም ብክትዕን ብገለመለ በቃ ወል ሓደ ፍርዲ ከይተዋሃበ ከይተቀተላ 2 ዓመት ይሓልፍ ድሕሪ 2 ዓመት ግን ሲቲ ማሌዥያ ካብ ማሌዥያ መፅያ ማሌዥያ ይተይለኩም ነይረ ግን እትሰርሓሉ ቦታ እዩ ኢንዶኔዥያ እምበር ካብ ማሌዥያ መፅያ ይለኩም ነይረ በዚ ጉዳይ እዚ ናይ ሲቲ ሃገር ኢዳ ተወቱ ማለት እዩ ሶ ንዜጋ ክብሪ መሃብ ማለት እዩ ናተይ ዜጋ ከይፈለጠት ያዝ ነገር ዝኣትያቶ ገሊሎም ብጣዕሚ በቃ ክልቲአን ሃገራት ይስሓሓባ ኣብ መንጎ ፍሕፍሕ ይፍጠር ማለት እዩ ድሕሪ ገለ እዋናት ግን ብዘይ ተፈልጠ ዝኾነ ፍርዲ ከይተወሃባ ሲቲ ካብ ቤት ማእሰርቲ ተፈቲሓ ትወፅእ ዶንግ ናይ ተፈትሐት ናብ ቤት ማእሰርቲ ነይራ ድሕሪ ገለ ኣዋርሕ ከዓ ዶንግ ብዘይ ዝኾነ ፍርዲ ከዓ ካብ ቤት ማእሰርቲ ትወፅእ ማለት እዩ እዚ ሓቀኛ ምስሊ ናይ ሲቲ እዩ እዚ ከዓ ሓቀኛ ምስሊ ናይ ዶኒ መንግስቲ ተራዳዲኦም ናይ ሲቲ መንግስቲ ተራዳዲኦም ሓጊዞማ እዘን ክልተ ሃገር ከዓ በዚ ዝተላዕለ ከዓ ፍሕፍሕ ኣጋጢሙ ነይሩ ግን እቲ ሓቂ ኩሉ ዓለም ይፈልጦ ወላዳ ሰሜን ኮርያ أنا جبر كوني لا تخدو إذا نجرزي مولا علم زفرط حقي نيسمين كرا كيم جونغ يون نحاول نام كان زقتله على مولا زفرط حقي مالتي ومعلت فيديو نزي مثل يروح حق أني ستوري كل جزء حق أني ستوري حزلكم يدنت أنت بدأ أفتحهم ولا لايك جبرونا بكال سبب خبرت حكان خلوا سوات شير جبروا لهم سخونة حساب رئيتو نقفيتها منزلوكم كأ أبوتا كومنت كده فلي بكا حنت فيديو بوست قبل قلطيفه طبش لاخ نصكم سبسكرايب قبل توم سبسكرايب ديغبركم مالتي يقني لي ابز مص مدب خالق تحسكن رخبينا نوتو مالتي قال عينت كومنت تصف ليكا ما سي تعمير فوتوكم تعمي ثانك يو تشاو سنايقنا